ሓሲብክሉ ዲኺ ሃንደበት እግርኺ ኣምሪሕኺ ናብ ስደት። ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ና ፊላ ሪኣክት? ሎማዓንቲ ሒዘልኩም ቀሪበ ዘለኹም ደሞ ሩታ ሓፍትና ሆስፒታል ካልኣይ ኣትያ ትበሃላ ማለት እዩ። እዚ ኣቢሉ ደማ ብዙሕ ሰባት እናተጨነቐ ይርከቡ። ምኽንያቱ ደሞ ኣብ ጭንቀት ብጣዕሚ ኣብ ውጥረት ነይራ። ያው ባእሲ ና ፋሚሊ ዝኾነ ጸገማት ኣጋጢምዋ ኣሎ ማለት እዩ። እዚ ኣቢሉ ደሞ ኣብ ዓብዪ ጭንቀት ከም ዘላን እናተገለጸ ይርከብ ማለት እዩ። ሰባት ደሞ ብጣዕሚ እናጸረፍኩማ እያ ከምዚ ኮይና እኒኣ። ልሩታ ለይኮነ ነገር እናተዛረብኩም፣ ልሩታ እናጸረፍኩማ ኣብዚ ዝኒኦ በጺሓ ኣላ ማለት እዩ። እስኪ ካብቲ ዝበልኩማ ደሞ ካብ ኣፋ ቃል ክንሰምዖ ኢና። እንታይ ትገብሩ ኣለኹም? ዝከስኹም ኣይተረዳእኩምን እምበር ማለት እዩ። ብገዛ ኣሕዋተይ፣ ብዘይካ ጸርፊ ካልእ ነገር ዋላ ሓንቲ ይፈልጥን ኢኹም። እዚኣ ኸ ንእሽተይ እንታይ ዝፈል ግበሩ? ኣነስ ሓፍትኹም ኣይኮንኩን እንዴ? 24 hours፣ 24 ሰዓት ንስኹም ንዓይ ትጸርፉ እንትውዕሉ እንታይ ገይረኩም? ንሓፍትኹም ይጽረፍ እዩ ወይ ኤቭሪ ታይም መዓልታዊ ኣነ ክፈኪ ደስ ይብለኩም ኮይኑ ድዩ? ኣደይ ማርያም፣ ቀስ ብቐስ እንታይ ትገብሩ ኣለኹም? እስከ ትቐትሉ ኣለኹም። ቅድሚ ኣምላኽ ናተይ መስጣ ክወርደኩም እዩ። እዚኣ ፍለጥዋ። ቅድሚ ኣምላኽ ሕጂ በዚሑ እንዲ ማርያም፣ ዋ፣ እንታይ ገይረዮም? ጭራሽ እና ዝኸበርኩም ተኸታተልትና ከም ዝረኣኹሞ እዩ እቲ ትዛረቦ ዝነበረት ቃላት ማለት እዩ። ስለዚ እዛ ሓፍትና እዚኣ ለይኮነ ዘረባ እናተዛረብኩም ከምኡ ትገብሩ። እዚ ቪድዮታት እዚ ተተመቺኩም ደሞ ላይክ ሼር እናገበርኩም ካሊእ መደባት እውን ኣለና እዩ። ንቐጽል ደቂ ዓበይቲ። ክነግረካ ጣጣ። እምበር ሸርሙጣ ጣጣ ኣይትበልኒ። ገለ ጌርካ ዲኻ ትሓስባ ነዛ ነብስኻ? ጣጢ ተይበልኒ፣ ዓዲና ቶቕ ክብለልኪ ረሳሕ። ጣጢ ተይበልኒ። ጣጢ ተይበልኒ። ኣይዘንጥልኒ። ኣይዘንጥልኒ። ጣጢ ተይበልኒ ዓዲነት። ጣጢ ተይበልኒ። ነታ ነብስኻ ሲ ከምዚ ጣጢ ተይበልኒ መጀመርያ። ጣጢ ተይበልኒ። ጣጢ ተይበልኒ። ድቓላ። ጣይታ። ጣይታ። ሰላም። ጣጢ ተይበልኒ። ኣነ ጣጣ ንዓኻ ብኣካል ረኺበ ሲ ኣነ ንዓኻ ብፍቕረይ ከም ትጎይ ከም ትዓቢ ተገረካ ትፎ በለ። ትፎ ረሳሕ ጣጢ ኣነ ብፍቕሪ ናትካ ዓቢ ኣነ ድቓላ። ኣነ ናይ ደቓሉ መእከቢ ድየ ጣጣ መዓኑ። እልፊ ደቓሉ ሸርሙጣ ዓጣሩ። ክንደይ ሸኑለን ክንደይ ዝሓረውለን ኣነ ንዓኺ ከም ሰብ ይሓስበኪ ኣነ ድቓላ ሸርሙጣ። መን ኣደ ክረኽበኪ? ቅንጥበኪ እየ ክሳድኪ። ንዓይ? በላ ዛታ። ትምነ በል ወዲ ከልቢ። ዓወላ። መን ኣደ ዶ ገድፈካይ? ወዲ ዘንባዕ። ንዓበ ንፃወት። መሓሊ ፃወት ተኾንኪ። ያ ምሒርኪ ዋላ ክትወፂ ካልኣይ ግዜ ተስዒርክኒ ክትወፂ የድሊ ኣለኹ። መሓሊ። ጣጣ ይሞት። መሓሊ ውፃእ የለን። ድቓላ። ጣጣ ይሞት። ጣጣ ሙት። ኣነ ይሙት በሊ። ኣነሲ እንዳገብረ ኣብዛ ዓለም ዝነብር ዘለኹ። ብሃቂ ሓይለ። ብሃ ወሲድኒ ፈጣሪ በሊ። ያ፣ ብሃ ወሲድኒ በሊ። ዕድል ሂብኪ ክትናስሒ። ናይ ናይጀርያ መዓት መሊኡ ፍረምረ። ኣብዛ ዓለም ትርጉም ዘይብልካ እምበር ንስኻ ተሞትካ ማን እንታይ ይበሃል እምበር ሰብ ዲኻ? ድቓላ፣ ኣነ ደኣ እሞ ዓለም ሙሉእ ጣጣ ጣጣ ቢላ ተረዲካ፣ ኣነ ደኣ ድቓላ ሻርሙጣ ሰበኸኒ፣ መእከብ ሃመማ፣ ኣብ ዓለም ሙሉእ ሕስርቲ። ኣታ ያ፣ ኣብ ዓለም ሰብ ሓንቲ ግዜ ዝነብር። ከማኻ ዓይነት ሕስርቲ የለን። ድቓላ። ስማዕ ክነግረካ፣ ስማዕ ክነግረካ። ኣብዚ ኣነሲ ቆብ ኣዋርሕ ገይረስ እዚ ጸርፍታት ከማን ጸልዮ ሰልችኒ። ክንደይ ዓመታት ጌርካስ በቃ ኣይሸችወካን ድዩ? ኣደሆን ይሽችወኒ፣ ኣይሽችወኒ፣ ኣይሽችወኒ፣ ሎሚ ይሽችወኒ፣ ገለ ይሽችወኒ፣ ኣይሽችወኒ። ሓሰውትን ለቓመጽን ቀናኣትን ሓሳዳትን ከነጥፍእ ኢና ኣብዚ መጺና ዘለና። የለን። መን ኣዴኹም፣ ኣበይ ኣዴኹም፣ ለቓማጻት፣ ሓሰውቲ፣ ኣምሰሉታት፣ ብኣፍኩም ለሓሳሓት ስለ ቡዳታት። እንታይ ኣዴኹም ኣለኩም? እዛ ዓለም እዚኣ እኳ ብሰንክኹም ኢና እኳ ንሕና እንጠፍእ ዘለና። ርዳእኩም ዘለና። ተተናኹልን ክፉኣት ግብርን። ተመን ንተመን። ድቓላ፣ ከም በዓል ከማኺ። ዘይትወፅእ። ትማሊ ረኪ። ሓሪቑ ዘሎ ሕጂ። ቴሌቪዥነይ ክትመልሲ ኣለኪ። ያ፣ ቴሌቪዥነይ ቴሌቪዥነይ ክትመልሲ ኣለኪ። ሕጂ ናብ ህይወት ኢና፣ ህይወቱ ክንሰብሮ ኢና፣ እግሩ ክንሰብሮ ኢና ሎማዓንቲ። መልሲ ኣለኪ፣ ቴሌቪዥነይ ክትመልሲ ኣለኪ። ረኪ፣ ኣብ ገዝካ ኣነ ሰይርያ ትፈበሊ፣ ኣብ ገዛ መፅእ ኣነ ክሰብረኪ እየ። ደቃላ፣ ካብ ገዛ ከይትወፅእ ይብል። ኣነ ሰሚዐ ሓቲተ፣ ካብ ገዛ ኣይትወፅእን ዝብሉኺ። ደቃላ ሻርሙጣ። ምስ ናይ ጀርያ ትኸይድ። ለይቲ ለይቲ እያ ትወፅእ ኢለ ምኺ። ሰዓት ፋዱስ፣ ሰዓት 1፣ ሰዓት 2፣ ለይቲ ለይቲ ናይ ጀርያ ኣብ ገዛ ክትእትው ትሓድሪ። ካብ ናይ ጀርያ ቅርሺ ትረኽብን እየ። ገንዘብ ትበሃል ኣይትረኽብን እየ። ትርውጥ ጥራሕ። ተተሓሒዝካ ምስ ናይ ጀርያ ሰብኣይካ ክትከይድ ከለኻ ስዒድ። ሰተ ብራሽ ኣበይ ዲኺ ትፈልጢ ጓታ ፋራ? ሰተ ብራሽ ትግጥም እየን። ሰተ ብራሽ ንሕና ኢና ከምኡ ኢልና ግን። ሰተ ብራሽ ከምዚ ኣበይ ዲኺ ንሕና ኢና ከምኡ ኢልና እኮ። ግጥሚ ፋራ፣ ደቂ ፋራ። ሰተ ብራሽ ትግጥሞ፣ ገለ ትግጥሞ። ደቃላ። ኣይትፈልጥን እያ፣ ሰተ ብራሽ ትፈልጥ። እንታይ ሰተ ብራሽ? ያ፣ ባዕለይ ዋዳ ከምኡ ኢለኪ። ሰተ ብራሽ ገለ ትብሊ። ርእሲ ክሰብረኪ። ታድኽለኪ ብራሾ ገለ በለት። ኣዛ ከንጃ። ሳሚያ ብልብያ ሳማ ዓርከይ። ኣብ ቅድሚ ኣምላኽ ቴሌቪዥን ብቐዳማይ ኣብዚ ምሳይ ተጣይታ ንዒላ ክዳን ምህረት ኣደይ ትድፋኒ ኢላ ቀጢዓትኒ ሲ ምስ ዘወርካሲ ጀምብር ዘወርካሲ ኣይጅምር ዝብለኛ። እዚ ከ እንታይ ኮይኑ ዓስከ? ኣሳ። ኣበይ እሱ ኸ? ኣበይ ውራጅኡ? ሰራይ ድና ንሕና። ኣይኮናን ሰብካ ብትኽ ትበል። ብትኽ፣ ብትኹም ብትኽ። ኣታ እዚ ኮማንዶ ትፈልጦ ዲኻ ክስሕቦ? ሰራይ ዋላ ንላግፂ ኸማ ሰራይ ትበለና። ዋ። ሓማሴን እና ሓማሴን። ወያ ገስማይ፣ እዚ ኩሉ ትብሎ ዝነበርካ ርአ፣ ናይ ኣውራጃታት ኣኮለጉዛይ ዓድታት ርአ። ሰገነይቲ፣ ማይ ዓይኒ፣ ደቀ መሓረ፣ ጾሮና፣ ሰንዓፈ፣ ዓዲ ቀይሕ። ተረዲእካኒ? ያ። እዚአን ሕጂ መኣለውያ ከዓ ኣብ ንኡስ ዞባ ዓዲ ቀይሕ ትርከብ። ተረዲእካኒ? ያ። ስለዚ ኣኮለጉዛይ ማለት እዩ፣ ብዘይካ ተን ናእሽቱ ዓድታት። ፈልጠን፣ ፈልጠን እኮ እያ ድራር እኮ ነጊርና ኣሎ። ኣብሪሁልካ ነሩ ጽቡቅ። እወ፣ ነያ ድራርን ነያ ጸጋይን ክትሰምዖም ኣለካ። ኣወ፣ ጸጋይካ፣ ጸጋይካ፣ ያ ማን፣ ጸጋይ ክብል እኮ ያ ማን። ካብ ዓዳ እንደ ዳኣ ረኺባ ምስኪና። ኣያ ጸጋይን ኣያ ድራርን ክትሰምዖም ኣለካ። ያ፣ ያ። ኩላ እታ ባጽዕ ከ እንታይ ኮይኑ? እቲ ባጽዕ ናትና ኣይኮነን ድዩ? ኣይኮነን፣ ኣይኮነን። ንሱ ኣይንደልዮን ኢና፣ ንሱ ይንደልዮን ኢና፣ ኣይኮነን። እስማዓካ ወዲ ሓጂ ሓንቲ። ኦኬ። ብቐሳሰ ዕመት ከንፈርኪ ዘይፈልጦ ሕልሚ ፈጢርኪ ንእለታ ኣጥፊእኽለይ ውነይ ጭብጥ ኢልክስ ነዚ ዕፈኒኽለይ። ሽዑ ዝነበረ ክዝክሮ ፈቲነ ክዳንኪ ቀድድ በእዳወ ገይረ ቆቁሩብ ትብልኒ ትዝ ዝብለኒ ድምፂ ፈኒኽለይ ቀስ ኣቢለኒ። ድሕሪኡ ግን ብከንፈርኪ ረማጢጥኪ ጽፍርኺ ብሕቆይ ተኺልኪ የስ የስ ናተይ ንጉስ ክትብልኒ ይዝከረኒ ረሃፀይ ክፈስስ። የዕንትኺ ሰለምለም እንዳበለ ሰለፍ ክብልዕለይ ምስ ተሰቕለ ኣነ ብመዓንጣኺ ስሒበ ጽግዕ ኢለ ሳብ ሰውነትኪ ለጊበ። ሽዑ በዓትኺ ተኸፊቱ በትረይ ክወፅእ ክኣቱ ብድኻም ግዲ ተሰኒፉ ኣብ ደገ ኣዕዒሉ ምሊሱ። ኡፍ ኣሰይ ምስ በልክኒ ቁሩብ ጀሚሩ ክፍለጠኒ ነብስኺ ብልዕለይ ከም ዝነበረ ሽዑ ፈሊጠ በትረይ ምስ ተሰብረ። ክምቅር ንድገም ዶ ትብልኒ እንታይ ተሪፍኪ ጸሚቅኪ ሰጢሕክኒ ብኸይ ጸኒሕኪ ሰሓቕ ትፍንዊ ውረድለይ ፊልማ ዓቕሚ የብለኒ ንዓኺ ከርዊ። ዋው፣ ዋው፣ ዋው። ኣጣቕዑሉ፣ ኣጣቕዑሉ። እስኪ ባዕለይ ከጣቕዓልካ። ኣጣቕዑሉ። ወዲያ ድያ ጠኒቆ? ክትቅጽል ጽባሕ። ኣታ በጃኻ ቁርባን ወሓ ብለለይ። ዋምሺ። ኣንወሓ። መነገድ ውልቀ ሰብ ተባኣስዎ ኣብ ኣውራጃ ተስግርዎ። ነንሕድሕዶም ተፈቒሮም ብሓንሳብ ኮይኖም ተባኣስዎ ናብ ኣውራጃ ተጸግዕዎ። ስለዚ ክትሞቱ ጥራይ ኣለኩም፣ ክትሞቱ ኣለኩም ሰብ። ብህይወት ዘለኹም ስጋብ ሕጂ ከማን ገርመኒ ኣሎ ኣነ። እዋ። ተስፋ ዘይብሉ፣ መጻኢ ራኢ ዘይብሉ፣ ሰው ኢሉ ናንሰንስ ኣብ ደይ ጉዳይ በቃ ኣብ መንጎ ሰብ ኣትዩ ናብ ኣውራጃ፣ ቦላ፣ ገለ ክብል ድዑ ትንፋስ ስጋብ ዝሃብ ወይ ብኻመትኩም። ብኻመትኩም። ናይ ሳንዱቕ ናይ ሬሳ ንዓዲ መእተዊ ኮላ ክትብሉ ኢኹም። ወማ ክትብሉ ኢኹም ወጻኢታት ተብዝሑልና እዮም እምበር ደይ ሜትኩም ኢኹም። ደሎ እኳ ኣይትመስሎ ዘዝብ ዝተሎ። ኩልኻ እኳ ሜትካ ኢኻ እኳ። እንታይ ደኣ? ኣብ ደይ ጉዳይካ ምስ ኣትኻ፣ ኣብ ዳማትካ ኣቲኻ፣ ሶሊ ሽኮር፣ ኣብ ዳማትካ ኣቲኻ ጉዳይ ምስ ፈትፈትካ። ክሰሶ፣ ክሰሳ፣ ክሰሶ፣ ገለ ክትብል ምስ ወዓልካ። በቃ you don't have life የብልካን። ላይፍ ናትካ ንስኻ ትውንኖ ላይፍ የብልካን። ስለዚ ሕጂ ሲ ብሂወት ዝኸይድ ሮቦት እኳ እዞም ቻይና ዝሰርሕኹም ሮቦት ኮንኩም ዝስምዑን ኣነ። ኣብራት ዓይነይ። ልከይ ገብረ ህይወት ሓወይ ትኸበለኻ። ሓወያ መን ሓውኺ? ይና ገብረ ህይወት ኣታ ስኻ ኣይተባሽወልና እንዶ። እሞ ረይደይ ሓደ ክጅንጅነኪ ልመፀ ወድስ ሓወይ ኢልክዮ። ኣይትበሃል ኣይኮነን መሓጎይ እኮ ኢኻ። ሓወይ ዝብለካ እኮ ስኻ ኢኻ እንድሓረይ ከም ትነግረኒ ገለ ንዓና ሓወይ ዝብለካ ሓወይ። ኣነ ክጥምዝዘኪ ኢላ ሰበይተይ ሒዘኪ ንኸድ። ስነነኒ። ኣብረሀተይ ኣብረሀተይ መሰንገል ልበይ። ኣይ ገብረ ህይወት ሓወይ ኣታ ቤት ናብዝኻ ሓንቲ ዕልካ። ኣቲ ቆልዓ ዝሓወይ ትብል ሕደግ እያ ወልትኺ። ኣረ ዲብ ሓደ ዓቢና ኢለካ ኣሕዋት እንዲናማ ሂዳ ገብረ ህይወት ሓወይ። ኣነ ካብዞም ኩላዮ ጓዝ ጠሚተ ለዓኺ ምስ ኩሎም ተባኢሰ ለዓኺ መሪፀስ ሓወይ ኢልኪ ትብልኒ። ኣነ ስንድዕ ጋለይ ብሓንሳብ ስለ ዛዕበና ከዓ ስኻ ሓወይ ገይረ ዝሓስበካ ነይረ ገብረ ህይወት ሓወይ። እንታይ ደኣ? ኣቲ ሓወይ ትብልኒ ሓወይ ትብልኒ ወዓል። ንጋር መብራህቲ ትፈትዋ ኢኻ ዶ ከይበሉኻ? ኣትሕደግኒ ኣነስ ዓፂዶ ዓፂዶ ዶ ገዛ ከእትያ። ዋ ክነግረልካ መብራህቲ ሓወይ። ኣይፈለጥክንን እሞ ኣነ ኣርባዕተ ሰብኣይ ጠጠው ኣየብሉኒ ኣይኮነ ዶ ትሙሽሙሽ መብራህቶም ሓውኺ። ዋ ነቲ ሓወይ ዝምሽምሽ እሱስ ደሓን ትፈልጦ ኢኻ። ኣጋብዝ ዓድና ብምሉኦም ጠጠው ኣቢሉ ጽቡቅ ጌርካ ትፈልጦ ኢኻ ደሓን። ኣብረሀተይ እሱ መን ሕደጎ እሱ መን ሕደጎ ኣነ እኮ ብጣዕሚ እኮ እየ ዝፈትየኪ ትፈልጢ ዶ? እንታይ ደኣ ሳዕ እንዶ ክሓተካ። እስቲ ክድናይ። ባምሆ ደኣ ተንሳናዱ ተንሳናዱ ኣዋርዝ ዓድና ሲ። ዝዓመፅኩ ይኮንኩን ኣነ ዓሚፀ ይኮንኩን እንታይ ኣነ እኮ ዝዓመፅኩ ኣጓል እኮ ተዳን ብፍቶት ነበረ ብፍቶት ዝተገበረ ኢኻ። ኣነ ዝዓመፅኩ ወይ ብሓይሊ ተጋሲሰ ማን ጋር እዚ እኮ ኣሎ ያው ኣነ እውን ኖርማል እዩ። ሶሪ ምባል ሶሪ ሶሪ እኮ መልሓስ እኮ እዩ። ሶሪ እኮ እንታይ ሶሪ እኮ ዘረባ እዩ። ሶሪ ተባሂልካ እውን ፅባሕ ንጎ ድግንጋግ መፀኒ ኣነ እዚ ይፀልየ ዘለኹ ተረዳ። ኣነ እኮ እዚ እኮ ኢና ፀሊና ተረዳ። እዚ ተደጋጋሚ ምምፅፃእ እኮ እዩ። ሶሪ ምባል ዳ ኖርማል እዩ። ሶሪ ዳ ሶሪ ትብል ድሓር ትዛረብ እኮ ኣይኮን ተረዳ። እቲ ጉዳይ እዚ ክስታይ በቃ ፈሊኻ ጠጠው ኢልካ ኮፍ ኢልካ እታ ዝነበረት ተነበረት ተዘራሪብካ ወዲኣ ኣላ ብኡ ምዕፀው ኢላ እታ ዝነበረት እታ ዝገበርናያ ኩለ ተዘራሪብና እታ ከመይ ከመይ ነበረት ጉዳይ ተረዳና ኮፍ ኢልካ ተዘራሪብካ ካብኡ ድሓር ሰብ ከዓ ሩፍ ይብል ኣነ ከዓ ሩፍ ይብል ተረዳና። ያ ማን ጋር በርፅባሕ ተደጋጋሚ ክመፅእ ከምዚ ዓይነት ንዓና ተጨነቕና ክንደይ ዝተዓፀወ ክንደይ መዓስ ዝተዓፀወ ጉዳይ ኢኹም ኣምፂኹሞ ዘለኹም እዛ ቆልዓ ሕጂ።